ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ እውን ከምቲ ልሙድ ንኹሉ ጠቓሚ ዝኾነ ኣገዳሲ እውን ዝኾነ ትሕዝቶ እየ ሒዘልኩም መጺአ ዘለኹ። ንሱ ድማ ኩሉ ክፍትኖ ዘለዎ ቅልጡፍ ውጽኢት እውን ዘለዎ ኣብ ቆርበትና ማዳ ምስ ዝህልወና፣ ከምኡ እውን ብዝተፈላለየ ምኽንያታት ሕብሩ ንዝቐየረ ቆርበት ኣብ ሓጺር ግዜ ዘብርሃልና፣ ብተወሳኺ ድማ ቆርበትና ካብ ምጭምዳድ ዘድሕነናን ንኸይጨማደድ እውን ዝሕግዘና፣ ብባህርያዊ ትሕዝቶ ኣብ ገዛና ብዝቐለለ መንገዲ ዝስራሕ ክልተ ዓይነት ማስክን ክሬምን እየ ሒዘልኩም መጺአ ዘለኹ። ስጋብ መወዳእታ ክትከታተሉኒ ይዕድመኩም። ነዚ ንሎሚ ክሰርሖ ኣዳልዮ ዘለኹ ቅልጡፍ ውጽኢት ዘለዎ መብርሂ ማስክታት ንምስራሕ ዘድልየና ቀንዲ ትሕዝቶ ድማ ከርከደ እዩ ክኸውን። ከርከደ እኮ ኩላትና ንፈልጦ ኢና፣ ግን ንዘይትፈልጥዎ ነዚ ይመስል። ብብዝሒ ድማ ኣብ እንዳ ዓረብ ድኳናት እዩ ዝሽየጥ። ናይ ከርከደ ንቆርበትና ዘለዎ ጥቕምታት እውን ቀጺልና ክንሪኦ ኢና። መጀመርያ ግን ነታ ክሰርሓ ኣዳልያ ዘለኹ ኣዝያ ውጽኢታዊት ንቆርበትና መብርሂ ትጠቕመና፣ ከምኡ እውን ሰጥ ንኽብል ትሕግዘና ክሬም ክንሰርሕ ኢና። ንዓኣ ንምስራሕ ድማ ካብቲ ከርከደ ኣብ ጽሩይ ሸሓኒ ወይ ድማ ድስቲ ኣብ ሓዊ ክንስኽትቶ ንኽእል ማለት እዩ። ሰለስተ ማንካ ካብቲ ከርከደ ወሲደ፣ ሓደ ኩባያን ፈረቓን ማይ ውዑይ ክገብረሉ እየ ክሰልጠኒ መታን። ነዚ ድማ ኣብ ህድእ ዝበለ ሓዊ ስጋብ ሕፍስ ዝብለለይ ንቁሩብ ደቓይቕ፣ ማለት ካብ 2 ስጋብ 3 ደቂቕ ከፍልሖ እየ። ተዘይተሃዊኽና እውን ከይሰኽተትና ኣብ ሓዊ ኣብኡ ከለና ጥራይ ብማይ ውዑይ ኣሊኽና ካብ ሰዓት ስጋብ 2 ሰዓት ዝኸውን ኣሊኽናዮ ክንጸንሕ ንኽእል ኢና። ንቁሩብ ደቓይቕ ኣብ ህድእ ዝበለ ሓዊ ምስ ኣፍላሕክዎ ድማ ከምዚ ኮይኑ ሓፊስ ኮይኑለይ ኣሎ። እዚ ድማ ክሬም ንመስርሒ ክንጥቀመሉ ኢና። እዚ ዝተረፈና ቆጽሊ ከርከደ ድማ ኣብ መወዳእታ ካልእ ዓይነት ማስክ ሰሪሐ ከርእየክን እየ፣ ብጎኒ ከጽንሖ እየ። እቲ ዘፍላሕናዮ ከርከደ ህድእ ምስ በለልና ድማ ክሬም ክንሰርሖ ክንጅምር ኢና። ነዛ ክሬም ንምስራሕ ድማ ነሻ ከድልየና እዩ፣ ናይ ዕፉን ሓሩጭ ማለት እዩ። ኣብ ጽሩይ መሽረቕረቕ ወይ ድማ ድስቲ ክልተ ማንካ መብልዒ ነሻ ክጥቀም እየ። ንክልተ ማንካ ነሻ ድማ በዚ ደፍላሕናዮ ከርከደ ብኡ ጌርና ብዙሕ ውሉ ከሎ ኣጸቢቕና ከነሕቅቖ ኢና፣ ከይዕንኩረና ኣብ ሓዊ ምስ ሰኽተትናዮ። ኣጸቢቕና ምስ ኣካወስናዮ ድማ ኣብ ህድእ ዝበለ ሓዊ ኢድና ከይፈለና ስጋብ ዝሓፍሰልና ክሬም ዓይነት ስጋብ ዝመጸልና ከነጽንሖ ኢና። ክሬም ዓይነት ምስ መጸ ድማ ኣውሪድና ስጋብ ዝዝሕል ጸኒሕና ምስ ዝሓለ ክንጥቀመሉ ኢና ማለት እዩ። ከርከደ ንውሽጣዊ ጥዕናና ዘለዎ ጥቕምታት እውን ኣዝዩ ብዙሕ እዩ። ንሎሚ ድማ ንቆርበትና ዘለዎ ጥቕምታትን ኣጠቓቕምኡን ኢና ክንርኢ። ቆጽሊ ከርከደ ንቆርበትና ብዙሕ ጥቕምታት ዝሓዘ ኮይኑ፣ ገለ ካብ ጥቕምታቱ ድማ ከም ባህርያዊ ስክራብ ወይ ድማ መፋሕፍሒ ዝጠቕመና ኮይኑ፣ ኣብ ቆርበትና ዝተኣከቡ ዘይቲ ይኹን ረሳሓት፣ ከምኡ እውን ዝሞቱ ቆርበት ብዕሙቕ ዝበለ የጽርየልና እዩ። ከምኡ እውን የሐድሰልና እዩ። ቆርበትና ክበርህን ሓደ ሕብሪ ክሕዝን እውን ይሕግዘና። ንዝጨማደድ ቆርበት ሰጥ ከብለልናን ንኸይጨማደድ እውን ዝሕግዘና እውን እዩ። ብተወሳኺ ከርከደ ንፈጸጋ ዘለዎ ቆርበት ከጽርየልና፣ ከምኡ እውን ንሰሓ ዘለዎ ቆርበት እውን ከህድኣልና ዓብዪ ተኽእሎ ኣለዎ። እቲ ዘፍላሕናዮ ማይን ከርከደን ምስ ነሻ ብሓንሳብ ላዕጢጥና ንቁሩብ ደቓይቕ ኢድና ከይፈለና ስጋብ ዝሓፍሰልና ምስ ኣብሰልናዮ ድማ ከምዚ ዓይነት ክሬም ዓይነት ክመጸልና እዩ። ህድእ ምስ በለ ድማ ክንጥቀመሉ ክንጅምር ኢና። ከምዚ ጌርና ሰሪሕና ኣብ ጽሩይ መኽደን ዘለዎን ኮንቴይነር ገልቢጥና ኣብ ዝሑል ቦታ ኣቐሚጥና ድማ ንነዊሕ ግዜ ክንጥቀመሉ ንኽእል ኢና። ኣነ ኣብ ክልተ ከፋፊለዮ ኣለኹ። ነዛ ክሬም ድማ ብዝደለናዮ መንገዲ ክንጥቀመላ ንኽእል ኢና። ንኸርእየክን ኣብ ክልተ መቒለ ነታ ሓንቲ ከምታ ዘላታ ወላ ሓደ ተወሳኺ ትሕዝቶ ከይሓወስና ክንጥቀመላ ኢና። ከም ኣማራፂ ንዝያዳ ጥቕሚ ንኽህልዎ እውን እንተድልየና፣ ከምኡ እውን ዝሰማማዓና እንተኾይኑ ድማ ናይ ዕረ ጀል ምስ ዘይቲ ቫይታሚን ኢ ሓዋዊስና ክንጥቀመላ ኢና። እዚኣ ከም ኣማራፂ ማለት እዩ። ኣገባብ ኣጠቓቕምኡ ድማ መጀመርያ ቆርበትና ዝኾነ ረስሓት ወይ ድማ ሜክኣፕ ከይህልዎ ብሳሙና ጌርና ኣፅሪና ክንሓፅቦ ኢና። ኣብ ፅሩይ ቆርበት ካብ ዝሰራሕናዮ ክሬም ንሙሉእ ገፅና ካብ ክሳድና ጀሚርና ሙሉእ ገፅና ለኺና ድማ ን20 ደቂቕ ወይ ድማ ስጋብ ዝነቕፀልና ከነፅንሖ ኢና። ድሕሪ 20 ደቂቕ ድማ ክንሓፅቦ ኢና። ብድሕሪኡ ኣብ መወዳእታ ድሕሪ ምሕፃብና ብማይ ዝሑል ጌርና ገፅና ለቕሊቕና ድማ ዝኾነ ንጥቀመሉ ዘይቲ ይኹን ክሬም ጌርና ከነተርክሶ ኢና። ብኸምዚ ኣገባብ ድማ ኣብ ሰሙን ክልተ ግዜ ክንጥቀመሉ ኢና። ኣብ ናይ መጀመርያ ምጥቃምና ለውጢ ዘምፅኣልና ጠቓምን ውፅኢታውን ክሬም እዩ። ከምዚ ዝረኣናዮ ድማ ካብቲ ናይ ዕረ ጀል ርብዒ ማንካ ዝኸውን ነእትየሉ ኣለኹ። ካብቲ ቫይታሚን ኢ እውን ከምኡ ማለት እዩ፣ ቁሩብ ካብ ኣርባዕተ ወይ ሓሙሽተ ነጥቢ ዝኸውን ኣንጢበ ተጠቂመ ኣለኹ። ከኒና ዓይነት ቫይታሚን ኢ ተሊና ድማ ሓንቲ ሓባ ክንጥቀም ኢና። ኣብዚ ኣብ ክንዲ ቫይታሚን ኢ እውን ኣልመንድ ኦይል ጌርና ክንጥቀም ንኽእል ኢና። እዚ ድማ ኣፀቢቑ ምስ ዝሓለ ኢና ክንጥቀመሉ። ከምዚ ጌርና ኣዳሊና ድማ ብከምዚ ዓቐን ን15 መዓልቲ ዝኣክል ኣብ ተላጃ ኣፅኒሕና፣ ኣብ ፍርጅ ማለት እዩ፣ ኣፅኒሕና ን15 መዓልቲ ወይ ድማ ንኽልተ ቅነ ከይተባላሸወ ክፀንሓልና ይኽእል እዩ። ብከምዚ ድማ ክልተ ግዜ ኣብ ሰሙን ክንጥቀመሉ ኢና። ቀፂልና ድማ ናብታ ካልአይቲ ብከርከደ ትስራሕ ኣዝያ ውፅኢታዊት ማስክ ኣሰራርሓኣ ክንርኢ ኢና። መጀመርያ ነቲ ከርከደ ኣድኪምና ክንጥሕኖ ኢና፣ ብናይ ቡን መጥሓኒ ጌርና ማለት እዩ። ኣድኪምና ጥሒንና ድማ ብደቂቕ መንፈይ ጌርና ነፊና ከነዳልዎ ኢና። ቀፂልና ንሰርሓ ማስክ እውን ከምታ ቀዲምና ዝረኣናዮ ኣብ ሓፂር ግዜ ለውጢ ተምፅኣልና ኮይና፣ ንማዳ ይኹን ንብዝተፈላለየ ምኽንያታት ሕብሩ ንዝቐየረ ቆርበት ተብርሃልና፣ ከምኡ እውን ቆርበትና ከይጨማደድ ትሕግዘናን ሰጥ ክብልን ወዝ ዘለዎን ፅሩይን ጥዕና ዘለዎን ክኸውን እውን ትሕግዘና ማስክ እያ። ከምዚ ጌርና ከርከደ ኣብዚሕና ጥሒንና ነፊና ብምድላው እውን ኣብቲ ንደልዮ ማስክ ንሰርሓሉ ግዜ ካብኡ እንዳወሰድና ዝተፈላለየ ትሕዝቶታት እንዳወሰኽና ክንጥቀመሉ ንኽእል ኢና። ነዛ ኣዝያ ጠቓሚት ዝኾነት ማስክ ንምስራሕ ድማ ሓደ ማንካ ካብቲ ከርከደ ፓውደር ወሲድና፣ ምስኡ ድማ ሓደ ማንካ ነሻ ማለት ናይ ዕፉን ሓርጭ ክንውስኸሉ ኢና። ንኽልቲኡ ብማዕረ ዓቐን ጌርና ኣፀቢቕና ሓዋዊስና ድማ ቀፂልና ብኽልተ ማንካ ርግኦ ጌርና ላዕጢጥና ከነዳልዎ ኢና። እዛ ማስክ እዚኣ እውን ኣብ ፅሩይ ቆርበት ካብ ክሳድና ጀሚርና ንሙሉእ ገፅና ለኺና ን20 ደቂቕ ከነፅንሖ ኢና ኣብ ቆርበትና። ድሕሪ 20 ደቂቕ ድማ ኣፅሪና ክንሓፅቦ ኢና። ኣብ መወዳእታ ድማ ድሕሪ ዝኾነ ዓይነት ማስክ ምግባርና ቆርበትና ከነተርክሶ ኣለና። ብኸምዚ ድማ ክልተ ግዜ ብሰሙን ክንጥቀመላ ኢና። እዚ ዝረኣናዮ ናይ ከርከደ ክሬም ይኹን ማስክ ንኹሉ ዓይነት ቆርበት ኣዝዩ ጠቓሚ እዩ። ብፍላይ ግን ንዘይቲ ዘለዎ ቆርበት ዘይቱ ከጉድሎን ንመናፊት ናይ ቆርበት እውን ብዕሙቕ ዝበለ ከፅርዮን ከፅብቦን ተኽእሎ ኣለዎ። ቆርበትና ዝደርቕ ዓይነት እንተኾይኑ እውን እዚ ማስክ እዚ ድሕሪ ምጥቃምና ቆርበትና ናይ ግድን ከነተርክሶ ኣለና፣ ክንርስዖ የብልናን ማለት እዩ። ዝኾነ ዘይቲ ወይ ድማ ክሬም ዝሰማማዓና ዓይነት እውን ክንጥቀም ንኽእል ኢና። እዚ ድማ ቆርበትና ልስሉስን ብሩህን ወዝ ዘለዎን ክኸውን እዩ ዝሕግዘና። ከምዚ ጌርና ብከርከደ ነዳልዎ ክሬም ይኹን ማስክ ድማ ኣብ ናይ መጀመርያ ምጥቃምና ዓብዪ ለውጢ ክንርኢ ንኽእል ኢና። ንዝያዳ እቲ ንደልዮ ውፅኢት ክንርኢ እውን እንተወሓደ ንሓደ ወርሒ ዝኣክል ተኸታቲልና ክንጥቀመሉ ኣለና ማለት እዩ። ብጣዕሚ ዓብዪ ለውጢ ከምፅኣልና ዝኽእል ብምዃኑ እውን ኩሉ ክጥቀመላ ይኽእል እዩ። እዚ ድማ ኣብዚ ማስክ እዚ ጥራይ ዘይኮነ ኩሉ ኣብ ገዛ ነዳልዎ ባህርያዊ ማስክታት ክንጥቀም ከለና ተኸታቲልና እንተወሓደ ንሓደ ወርሒ ክንጥቀመሉ ኣለና፣ ውፅኢት ክንረኽበሉ መታን። ነቲ ኣቐዲምና ብማይ ዘፍላሕናዮ ከርከደ እውን መማዩ እቲ ተረፍ ናይ ክሬም ማለት እዩ፣ መማዩ ክንጥቀመሉ ኢና። ኣስፊፍና ኣብ ናይ በረድ ቦታ ብምምላእ እውን ኣብሪድና ክንጥቀመሉ ኢና። ነዚ ናይ ከርከደ በረድ እውን ገጽና ብሳሙና ድሕሪ ምሕጸብና ኢና ክንጥቀመሉ። ኣብ ዝኾነ ግዜ ሓንቲ ካብቲ በረድ ወሲድና ድማ ንኹሉ ገጽና ብምልካይ ን30 ደቂቕ ከነጽንሖ ኢና ኣብ ቆርበትና። ድሕሪ 30 ደቂቕ ድማ ብማይ ክንልቕልቖ ኢና። እዚ እውን ኣዝዩ ውፅኢታዊ እዩ። እዛ ናይ ሎሚ ዘቕረብክዋ ኣዝያ ውፅኢታዊት ዝኾነት ናይ ከርከደ ትሕዝቶ ንማዳ ይኹን ንብዝተፈላለየ ምኽንያታት ሕብሪ ንዝቐየረ ቆርበትና ተብርሃልና፣ ንዝጨማደድ ቆርበት እውን ሰጥ ከተብለልናን ካብ ምጭምዳድ ተድሕነናን ኣገዳሲት ትሕዝቶ ኩላትክን ፈትና ኢኽን። ብኸምዚ እምበኣር ኣብ መወዳእታ ናይዛ ቪድዮ በፂሐ ኣለኹ። ኣብ ቀጻሊ ብተመሳሳሊ ንዓኹም ይጠቅም እዩ ዝበልክዎ ትሕዝቶታት ስጋብ ንራኸብ ሰላም።